ሰላምን ጥዕናን ናብ ዘዘለኹሞ ስድራ ያያ መልቲሚድያ፣ ፍቕሪ ዝተመልኦ ህይወት እናተመነና፣ ሳብስክራይብ እናገበርኩም ናባኹም እነብሎም ክትርእዩን ክትሰምዑን እነላቦ። ናብራና እንዘየምሽዩ። 11 ሰዓትን 7 ደቂቓን። መዓልቱ ዓርቢ እዩ። ወርሑ ጥቅምቲ 1998 ዓመተ ምህረት። ስራሕ ካብ ዝጅምር ሰሙን ኣይመልአንን። ፍሬሽ ሰራሕተኛ ስለ ዝነበርኩ 7 ደቂቓ ኣሕሊፈ። ተምሃራይ እናሃለኹ ሰዓታት ኣይኮነን መዓልትታት እውን ኮፍ ኢልካ ምውዓል ዝኸብድ ኣይመስለንን ነይሩ። ኮፍ ኢልካ ምስ ወረቐት ምጭዋት ከመይ ኢሉ እዩ ዝድብረካ ይብሎ ነይረ። ብሓደ ዓመት ቀዲሙኒ ተመሪቑ ስራሕ ንዝሓዘ ዓርከይ። ብርሑቕ ክትሪኦ ከለኻ ኩሉ ጽቡቕን ቀሊልን እዩ ዝመስለካ ከም ዝበሃል። ብዙሕ ግዜ ኣንባሂቐ። ደቂሰ ዝሓደርኩ እውን ኣይመስልን ተተኺሱኒ። ኣብዚ እዋን ነይሩ ነቲ መሓዛይ ዝዘከርክዎ። ንግሆ 2 ሰዓትን ፈረቓን ኣትየ 3 ሰዓት ድሕር ኮይኑ፣ ክንደይ ተሪፉኒ ኢለ ይሓስብ። ትሽዓተ ውላድ ዘለውን ሓማት ዘለዋኣ በኹሪ ውላዳ ምስ ወለደት ኢላቶ ከም ዝበሃል፣ ፍርቂ ሰዓት ዘለዓልኩላ መዓልቲ 7 ሰዓትን 30 ደቂቓን ቀሪቡኒ ይብል። ኣብ ህይወተይ ክሳብዛ ሕዚ ዘለኹዋ ማለት እዩ። ከምቲ እዋን ንሱ ሰዓት ደጋጊመ ዝረኣኹሉ እዋን የለን። ናብራና መሬት ሰማይ ድዩ ዝበለ ደራፊ? ወግሐ መሰየ መዝሙርና ዝገበርናያ ብዙሓት ኢና። ናብራና መሬት ሰማይ፣ ትሕዝቶና ኣኽራን ሜዳ። ነዛ ደርፊ ቅድም ኢለ ይፈልጣ እየ። ብደንቢ ዘጠዓዓምክዋ ግን ወርሒ ጥቅምቲ ዓርቢ 1998 ዓመተ ምህረት እዩ። ካብ ስራሕ ወፅየ ናብ ገዛይ እናኸድኩ ከለኹ፣ ኣብ ጎዳና ምውዓሎም፣ ኣብ ጎዳና ምሕዳሮም፣ ኣብ ጎዳና ምንባሮም ዝኾኑ ከዚምዋ ምስ ሰማዕኹ፣ ናይ መድረኽ ምድላው ዘለዎም እዮም ዝመስሉ። ብደንቢ ብበዓል ሞያ ዝተለማመዱ እውን እዩ ዝጥዕም እቲ ናይ ድምፆም ምውህሃድ። ናብራና መሬት ሰማይ፣ ትሕዝቶና ኣኽራን ሜዳ፣ ጽሑፍቶና ድዩ ኮይኑ ናይ ግንባርና ዕዳ፣ ጸሓይ እዩ ዘመድና፣ ቁሪ መናብርትና፣ መሬት እዩ ዓራትና፣ ሓመድ እዩ ክዳንና። ብዜማ እናተቐባበሉ የዚሙ ኣለዉ። ኩነታቶም ስለ ዝሰሓበኒ፣ ዝሓልፍ ዝነበረ ሊስትሮ ጸዊዐ ናብቲ ዘለውዎ ተጸጋዕኹ። ብሩሽ ድዩ በለኒ፣ ጫማይ ዘይምርስሑ ስለ ዝረኣየ። ይመሺ ስለ ዘሎ ንምንታይ እዩ ዘጽርግ ዘሎ ኢሉ ዝተገረመ እውን ይመስል። ቀለም ቅብኣለይ በልክዎ፣ ንምጽናሕ ስለ ዝደለኹ እምበር፣ ጫማይ ንግሆ ባዕለይ ብሩሽ ምግባርን ምቕባእን ተምሃራይ ከለኹ ልምዲ ገይረዮ ስለ ዝነበርኩ ኣይረስሐን ነይሩ። ሳምሪ፣ ሳምሪና፣ ሳቡ ሳቢና ዝነበረ እዩ። ሳምሪ፣ ሳምሪና ብዝብል ተኪኦሞ። ነቲ ኣብ ማእኸሎም ኮፍ ዝበለ ዓርኮም ትምልከት ምዃና ድማ ንምፍላጥ ኣይተጸገምኩን። ኣጆኻ መልእኽቲ ዘለዎ ምልክት ካብቶም ከቢቦምዎ ዘለዉ ይርኢ ስለ ዝነበርኩ፣ ንሱ እውን ምጽንዕንዖም ተቐቢሉ እሽ ይብሎም ኣሎ፣ ርእሱ እናነቕነቐ። ሳምሪ ሳምሪና ጨኪንክሉ ንሳሚ ሓውና። ሳምሪ ሳምሪና። ሳምሶን ወይ ሳሙኤል ክኸውን ከም ዝኽእል ሽሙ ተረዲኡኒ ኣሎ። ሳምሪ እናበሉ ዘዚሙላ ናይ ዘለዉ ጋል ሄዋን መንነት ግን ኣይፈለጥኩን። ጫማይ ዝጸርግ ዘሎ ሊስትሮ ብጣዕሚ እየ ጸጊመሉ። እቲ ንሱ ዘስምዖ ዘሎ ድምጺ ልዕሊ ናቶም ዜማ ክሰምዖ ኣይከኣልኩን። ነዚ ምስ ተረድአ ድማ ብስረይ ጉትት ኣበለኒ። ቁሪ ኣብቲ ቦታ ንኸይጸንሕ ይደፋፍአኒ ኣሎ። እቶም ዘዚሙ ዘለዉ ድማ ሙቐቶም ነቲ ቁሪ ከሸንፍ ከም ዝኽእል ንምርኣይ ይጽዕሩ ኣለዉ። ሓሳቦም ተሰሪቑ ከየቋርጹ ፍሽኽታ የቋረጽኩን። እቲ ሊስትሮ ግን ግቡኡ ወዲኡ ሕሳብ ንኽኸፍሎ ይጽበ ኣሎ። ካብ ጁባይ ገንዘብ ንምውጻእ ኢደይ ሰደድኩ። ኣብቲ ቦታ እንታይ እናገበርኩ ክጸንሕ ይኽእል ዝብል ምስ ውሽጠይ እናተዛተኹ። ዘይቐርየለይ ነገር ነቲ ጫማይ ከጸብቐለይ ዝጸንሐ ሒሳብ ምኽፋል እዩ። ድሕሪኡ ኸ ዝብል መልሲ ዝህበኒ ዋላ ተዘይረኸብኩ። ናብራና መሬት ሰማይ ኢሎም ዝጀመሩ ሳምሪ ሳምሪና ቀጺሎም። እቲ ኩነታት ግን ሃንደበት ተቐይሩ። ብኣረጋግጻ ዝኾረየት ትመስል ዕድሚኣ ካብ 17 ወይ 18 ዘይዘልል ነቲ ሓደ ኢዳ በቲ ካሊእ እናደራረዘት ናብቲ ኮፍ ዝበልዎ ብምምጻእ ናይ ሓባር ዝኾነ ዝምልከቶም ነገር ከም ዘሎ ኩነታቶም ብደንቢ እዩ ዝዛረብ። ደርፎም ኣቋሪጾም ኣብ ማእኸል ኮፍ ኢሉ ሳሚ እናበሉ ዝጽውዕዎ ዝነበሩ ድማ ተልዒሉ ኸደ። ብዓይና ፍንትት ክሳብ ዝብል ተኸተለቶ። ርሒቑ ክኸይድ ግን ኣይፈቐደትን። ሳሚ ኢላ ሓውሲ ጉያ ተኸተለቶ። ዘወር ኢሉ ይረኣያን። ንሳ ግን ብኽዳኑ ሓዘቶ። ጨኪኑ ክደፍኣ ኣይከኣለን። ኣብ ደረቱ ተለጢፋ በኸየት። ርሑስ ጋማ፣ ርሑስ ጋማ። ዕልልታ ኣይቀርዮምን። እቶም ኣዕርኽቱ ነቲ ምትሕቑቓፎም ብደርፊ ዓጀብዎ። ኣብ ጥቓይ ኮይኑ ብዕልልታን ጣቕዒትን ዘድምቕ ዝነበረ ጽግዕ ኢለ ኣዕርኽቲ ድዮም በልክዎ። እወ፣ ካሊእ ኣይወሰኸን። ካሊእ ሕቶ እናኣለሽኩ የስ የስ እቲ ኣብ ጥቓይ ዘሎ ሕዚ እውን ስምዒቱ ክቆጻጸር ኣይከኣለን። ብናቶም ምስዕዓም ክንድዚ ዝተሓጎሰ ባዕሉ ክስዕም ከሎ ከመይ ይብል ይኾን ንባዕለይ ሓተትኩ። ኣዕርኽቲ ድዮም ኢለ ደጊመ ክሓቶ ኢለ ነይረ። ካብ ኣፈይ መለስክዋ። ከጠርጥረኒ ስለ ዝኽእል ወግዒ ክፈጥር ኢለ ከየበላሽ ፈራሕኹ። ጸኒሑ ግን ተሳኺዑለይ። ባዕሉ ወግዒ ጀመረለይ። እቲ ኣብ ጥቓይ ዝነበረ ኣይገርምን ድማ በለኒ። እቲ ዝገረሞ ንዓይ እውን ኣግሪሙለይ እዩ። ቀጻሊ ሰንበት ሒዘልኩም ክመጽእ ቆጸሮ ንሓዝ። ሰላም ቅንያት። ወዲ ገሴ እየ። ቀጸልቲ ስራሕቲ ያያ መልቲሚድያ ንምክትታል ሳብስክራይብ ግበሩልና።